وارن بافيت ኣብ 80 ዓመት ናይ ንግዲ ህይወቱ እቲ ሕጂ ዘለዎ ደረጃ ዘብፅሕዎ 6 ወይ እውን 7 ውሳነታት ጥራይ ከም ዝኾኑ ይዛረብ። መብዛሕትኡ ሰብ ግን ነቲ ውፅኢት እምበር ነቲ 99 ሚእታዊ ዝኸውን ናብ ዕቤት ደረጃ ዘብፅሕ ዘሎ መስርሕን ስቃይን ክኣምስ ኣይደልን። ኣብ ናይ ሎሚ ቪድዮ ፍሉጥ ኣሜሪካዊ ጸሓፊ ማርክ ማንሰን ንዓወት ብኸመይ ክንልክዖ ከም ዘለና ሓደ ሰብ ዓብይ ዓወት ንምምዝጋብ ክማልኦም ዝግብኦም 3 ቅድመ ኩነታትን እንታይ እዮም ዝብሉ ከምኡ እውን ኣብ ኣእምሮና ዝፍጠሩ ዓበይቲ ፍርሕታት ብኸመይ ንስዕሮም ዝብል ነገር ክንመያየጥ ኢና። ክሳብ መወዳእታ ምሳይ ጽንሑ። ነዚ ናይ ቁም ነገር ቻናል ሓድሽቲ እንተደኣ ኮይንኩም ሰብስክራይብ ብምግባር ኣዋዝ ስድራ ቤትና ኹኑ። ነዚ ቪድዮ ድማ ላይክ ብምግባር ጀምርዎ። ኣብ ዘለናዮ ዘመን ኩሉ ሰብ ንዓወት ዘለዎ ድሌት ካብ ካሊእ ግዜ ንላዕሊ ኣዝዩ ወሲኹ እዩ ዝርከብ። ኩሉ ሰብ ድማ ብዙሕ ገንዘብ እንተደኣ ረኺበ መኪና እንተደኣ ዓዲገ ገዛ እንተደኣ ሃልዩኒ ወይ እውን ሓዳር እንተደኣ ገይረ ሂወተይ ዕውት ኢሉ ይሓስብ። ከምዚ ኢልካ ምሕሳብ ድማ ጌጋ ኣይኮነን። ግን ድማ ከምዚ ኢሎም ዝሓስቡ ሰባት ንዓወት ዝተረድእሉ መንገዲ ጌጋ እዩ። ዓወት ክንብል ከለና ብምንታይ ኢና ንልክዖ ዘለና ዝብል ነገር ኣዝና ክንሓስበሉ ይግባእ። ኣብ ሂወትና መኪና ክህልወና ክንነብረሉ እንደሊ ገዛ ክህሉ ወይ እውን ዝተፈላለዩ ነገራት ክህልውና ይኽእሉ እዮም። ምናልባት እውን እዞም ነገራት እዚኣቶም ካብ ልብና ንደልዮም ነገራት እዮም ኢልና ሓሲብና ንኸውን ንኽእል ኢና። ኮይኑ ግን እዞም ነገራት እዚኦም ካብ ላዕሊ ዘለዎም ድሌታት እምበር ካብዚ ንላዕሊ ኣብ ልብና ኣጥቢቕና ንደልዮ ነገር ኣሎ። ኣጥቢቕና ካብ ንደልዮም ነገራት ሓደ ድማ ክብሪ እዩ። እቲ ካልኣይ ናይ ሰባት ተቐባልነት ምርካብ ወይ እውን ናይ ሰባት ተገዳስነት ምርካብ እዩ። ብኸምዚ መልክዑ ድማ ኢና ንዓወት ክንሪኦን ክትርጉሞም ዝግበአና። ብዙሓት ሰባት ዓወት ክሓስቡ ከለዉ ብዙሕ ቅርሺ ብዛዕባ ምርካቦም ትኩረት ዝገብሩ ነቲ ቀንዲ ወይ እውን ኣገዳሲ ዝበሃል ነገር ድማ የስተውዕልሉን። ነዞም ብዙሕ ሰብ ዘየስተውዕለሎም ግን ድማ ዋና መዐቀንታት ዓወት ዝበሃል ድማ ማርክ እዚ መልክዑ ይገልጾም። ቀዳማይ ኣዝዩ ካብ ሰባት ዝተፈለየ ሓሳብ ወይ እውን ተፃራሪ ዝኾነ ሓሳብ ምምንጫው እዩ። ሓደ ሰብ ዓወት ዝደሊ እንተደኣ ኮይኑ ካብ 99.9 ዝኸውን ናይ ዓለም ህዝቢ ዝበለፀ ውፅኢት ይደሊ ኣለዎ ከም ዝበለ እዩ ዝቑፀር። ስለዚ ድማ እዚ ኩሉ ህዝቢ ካብ ዝዕዘቦ ትዕዝብቲ ዝበለፀ ትዕዝብቲ የድልዮ ኣሎ ማለት እዩ። ምናልባት ከምዚ ብዝኾነሉ ግዜ ንስኹም ዝሓሰብኩምዎ ሓሳብ ብዙሓት ናይ ዓሻ ሓሳብ እዩ ዝኸውን ክብልዎ ይኽእሉ እዮም። ኣብ መንጎኹምን ኣብ መንጎቶም ካልኦት ሰባትን ግን ብኸምዚ መልክዑ ፍልልይን ሓድሽ ነገርን ክፍጠር ክኽእል ኣለዎ። ሰባት ክሓስብዎ ዘይከኣሉ ነገር እንታይ እዩ እንተደኣ ኢልኩም ነቲ እትደልይዎ ደረጃ ንምብፃሕ ትኸድዎ መንገዲ ትሓልፍዎ ዕንቅፋት ትኽተልዎ ሜላ እዩ። እዚ ድማ እዩ ብዓይኒ ሰባት ንኽትክበሩ ዝገብረኩም። ናይ ባዕልኹም ዝተፈለየ ሓሳብ ሒዝኩም ክትከዱ ከለኹም እዚ ሰብ ዘዕውድ ዝብለኩም ውሕብ ሰብ ኣይኸውንን። ግን ድማ እቲ ትኸድሉ ዘለኹም መንገዲ ትክክለኛ መንገዲ እዩ። ነገር ግን ኣብዚ ሓደ ክተስተውዕልዎ ዘለኩም ነገር ምስ ሰባት ሓደ ተፃራሪ ዝኾነ ወይ እውን ዝተፈለየ ሓሳብ ጥራሕ ስለ ዝሓዝኩም ማለት ሓሳብኩም ይሳኻዕ ማለት ኣይኮነን። ካብዚ ዝሓለፈ ኣዝዩ ዝድለ መንነት ክህልወኩም ይግባእ። ንሱ እውን እዚ ብኻልኣይ ደረጃ ንሪኦ ረቛሒ እዩ። እዚ እትሓስቦ ተፈለየ ወይ እውን ተፃራሪ ዝኾነ ነገር ፍሉይ ጥራይ ክኸውን ዘይኮነስ ኣብ መሬት ክወርድ ከሎ ክትግበር ዝኽእልን ትክክለኛ ዝኾነ ነገር ክኸውን ኣለዎ። ስለዚ እቲ ዝድለ ዓወት ንምርካብ ተፈለየ ወይ እውን ካብ ናይ ኩሉ ሰብ ተፃራሪ ሓሳብ ጥራይ ዘይኮነስ ትክክለኛን ናብ መሬት ንምውራዱ ዝጥዕምን ሓሳብ ክኸውን ኣለዎ። ሳልሳይ ቅድመ ኩነት ድማ ናይ ተግባር ሰብ ምዃን እዩ። ኣብ ሂወቶም ክዕወቱ ዝኽእሉ ሰባት ነቲ ዘምፅኦ ሓሳብ ኣዝዮም ዝኣምኑሉን ካብ ምእማኖም ዝተለዓለ ድማ ተነስጉምቲ ዝወስዱ ዓይነት ሰባት እዮም። መብዛሕትኡ ግዜ ሰባት መነቃቅሒ ክደልዩ ወይ እውን ኢንስፓይሬሽን ክደልዩ ከለዉ ካብ ካልኦት ሰባት ክቐስሙ ይደልዩ። ንኣብነት ንዕዉታት ሰባት ከጽንዑ ይደልዩ። ንግሆ ክትስእ ከለዉ ዝገብርዎ ነገር ንሸቶም እንታይ ይመስል ከመይ ይጓዓዙ ከጽንዕዎ ይጅምሩ። ነገር ግን ሓደ ልቢ ዘይበልዎ ወይ እውን ዘየስተውዕልዎ ነገር እዞም ኩሎም ሰባት መጀመርታ ጉዕዞኦም ክጅምሩ ከለዉ እዚኣቶም ትክክል ኣይኮኑን ወይ እውን ዕዉታት እዮም ዝተባሃሉ ሰባት እዮም። ከመይ እዚ ሓሳብ ክመጽእ ይኽእል እዚ ሓሳብከ ከመይ ኢሉ ክትግበር ይኽእል ናይ ዓሻ ሓሳብ ዝተባሃሉን ብዙሓት ሰባት ዝተተቸቱን እዮም ነይሮም። ኮይኑ ግን ነዚ ሓሳብ ኣሚኖምሉ ናብ ተግባር ስለ ዝሰገሩ ኣብዚ ደረጃ ዝበፂሖም። እዚ ሓሳቦም እዚ ድማ ከም ብሪልያንት ወይ እውን ከም ሓደ ኣዝያ ገራሚ ሓሳብ ተመዝጊብሎም ይርከብ። ንዓኣቶም ቢልዮነር ዝገበሮም ሓሳብ ኣብ ሓደ እዋን ፈፂሙ ክስራሕ ኣይኽእልን ተባሂሉ ዝነበረ ነገር እዩ። ስለዚ ዕዉት ንምዃን ዋና ትኹረትካ ነቶም ሰባት ምምሳል ዘይኮነስ ንዓኣቶም ምዃን ክኸውን ዘለዎ። ንባዕልኩም ግዜ ብምሃብ ድማ ናይ ሓደ ሰብ ፀገም ክፈትሕ ዝኽእል ዘይግመት ሓሳብ ሕሰቡ። ኣብ ዓለምና ካብ ዝርከቡ ኣዝዮም ሃፍታማት ዝበሃሉ ሰባት ሓደ ዝኾነ ዋረን ባፌት ኣብ 90ታት ዕድመ ይርከብ። መብዛሕትኡ ዕድሚኡ ድማ ኣብ ቢዝነስ የሕሊፍዎ። ንሱ ድማ ከምዚ ይብለና
ኣብ ሂወተይ ንዓይ ኣብ ላዕለ ደረጃ ንኽበፅሕ ዝገበሩኒ ካብ 7 ዘይበልፁ ወሰንቲ ነገራት እዮም ነይሮም ይብል። ካብዚ እንርድኦ ነገር ድማ ኣብ ሙሉእ ሂወቱ ካብ 7 ዘይበልፁ ውሳነታት እንተደኣ ወሲኑ እዞም ነገራት ክሳብ ክንደይ ፍሉያት ክኾኑ ከም ዝኽእሉ እዩ። መብዛሕትኡ ሰብ እውን ከምዚ ዓይነት ዓወት ኣብ ሂወቱ ዘይረኸበሉ ምኽንያት ነዚ እዩ። ተፈለየ ሓሳብ ምርካብ ዝኸውን ዓይነት ሰብ ስለዘይኮነ። ምኽንያቱ ኣብ ከባቢኡ ዘለው ብዙሓት ሰባት ተፅዕኖ ዘሕድርሉ ናይ ባዕሉ ውሳነ ምውሳን ዘይኽእልን ሰብ ስለዝኾነ። ብኻልኣይ ደረጃ ድማ ነቲ ዝድለ ሓሳብ ረኺብዎ ዋላ ናብ መሬት ኣውሪድዎ ክሰርሕ ስለዘይኽእል እዩ። ብሳልሳይ ደረጃ ድማ እቲ ዝድለ ሓሳብ ረኺቡ ናብ መሬት ክወርድ እንዳኸኣለ ነቲ ነገር ንምስራሕ ብቁዕ ሰብ ኮይኑ ስለዘይርከብ እዩ። ነዚ ከም ዋና ምኽንያት ዝጥቀስ ድማ ኣብ ውሽጡ ዘሎ ፍርሒ ክስዓር ስለዘይክእል እዩ። ኣብዚ ሓደ ክንሪኦ ዘለና ኣገዳሲ ነገር ኣሎ። ሓደ ሰብ ዕዉት ክኸውን ክሓስብ ከሎ ብዛዕባ እቲ ዝኸዶ መንገድን ዝጓዓዞ ጉዕዞን ዘጋጥምዎ ፀገማትን ጥራይ ዘይኮነስ ዕዉት ምስ ኮነ ብዛዕባ ዝገጥሞ ሂወት እውን ድሉው ክኸውን ኣለዎ። ሓደ ሰብ ካብ ዓወት እንድሓር ዘሎ ግዚኡ ኣዝዩ ዝተፈለየ እዩ ዝኸውን። ካብ ዓወት እንድሓር ዘሎ ግዚኹም ዝቐርብኩም ሰባት ኩኑ ኣብ ሂወትኩም ዘጓንፉ ተጓንፎታት ዝተፈለየ እዮም። ስለዚ ዓወት ንምርካብ ዘለዎ ዋጋ ጥራይ ዘይኮነስ ድሕሪኡ ንዝመፅእ ነገር ዋጋ ምኽፋል እውን ግዴታ እዩ። ነዚ ክገብር ዘይኽእል ሰብ ግን ነቲ ይምነዮ ኢሉ ዝሓስቦ ነገር ብልቢ ይምነዮን ማለት እዩ። ስለዚ ኩሉ ነገር ዝደልዮ ነገር እዚ ኢልኩም ብዝሓሰብኩም ቁፅሪ ውፅኢቱ ጥራይ ዘይኮነስ ብድሕሪኡ ዝመፅእ ነገር እንታይ ከም ዝኸውንን እቲ ከይዲ ጀሚርኩም እትኾንዎ ሰብ ከመይ ዓይነት ከም ዝኾነን ክትሓስቡ ክትክእሉ ኣለኩም። ዓወት ስለዝመፀ ኩሉ ነገር ተስተኻኺሉ ይቕፅል ማለት ከም ዘይኮነን ምንም ዓይነት ነገር ክትገብሩሉ ኣብ ዘይትኽእሉ ከቢድ ኩነታት ክትኣትዉ ከም ትኽእሉን እውን ክትሓስቡ ኣለኩም። ብተወሳኺ ኣብ ጉዕዞ ሂወት ከምዚኦም ዝበሉ 99 ሚእታዊ ፀገማት ከጓንፍ ከም ዝኽእል እውን ንነብስኹም ድሉው ክትገብሩ ኣለኩም። ሰብ ዓበይቲ ነገራት ክዕዘብ ከሎ ይምነዮሞ፣ ነገር ግን እዚ ነገር እዚ ኣነ ከሳኽዖ ኣይኽእልን ኢሉ ይሓስብ። ምኽንያቱ ነቲ ነገር ንምግባር ኣነ እኹል ኣይኮንኩን ኢሉ ስለዝሓስብ እዩ። መብዛሕትኦም ሰባት ፓራላይዝ ዝገብሮም ድማ በዚ ነገር እዩ። ንሓደ ነገር ከይረኣይዎ ወይ እውን እቲ ከይዲ እንታይ ምዃኑ ከይፈለጡ ብዝዕዘብዎ ነገር ጥራይ ይስንብዱ እሞ ነቲ ነገር ክገብሮ ይኽእልን ኢሎም ይሓስቡ። ነቲ ነገር ንምብፅሕ እውን ካብ መጠን ንላዕሊ ከቢድ ስለዝመስሎም ከይጀመርዎ ፈራሓት ኮይኖም ይተርፉ። ኣብ ሂወተይ ካብ ዝተቐበልክዎም ኣዝዮም ዓበይቲ ምኽረታት ሓደ መንገዲ ክንጅምር ከለና እንታ ናይ መጀመርያ ስጉምቲ ክንርኢ ይግባእ። ወይ እውን ሓደ ፀገም ንምሕላፍ ኩሉ ግዜ ናይ መጀመርያ መበገሲ ነጥቢ ጥራይ ክንገብር ይግባእ። ብሓደ ግዜ ነቲ ኩሉ መንገዲ ክንከዶ እንተደኣ ፈቲና ወይ እውን ብሓደ ግዜ ነቲ ፀገም ኩሉ ክንፈትሖ እንተደኣ ኺኢልና ነቲ ነገር ዝበለፀ ከይድና ኢና ንሪኦ። ስለዚ ንኩሉ ነገር ደረጃ ወይ እውን ስቴፕ ኣለዎ። ኩሉ ግዜ እውን እንተኾነ ኣብታ ናይ መጀመርያ ፈላሚት ነገር ጥራይ ትኹረት ክንገብር ይግባእ። ኩሉ ግዜ እውን ክዝክርዎ ዝግባእ ነገር እንተሃለዎ ኩላቶም ኣብ ዓብዪ ደረጃ ዝግብኡ ሰባት ናይ መጀመርያ ስጉምቲ ክስጉሙ ስለዝኽኣሉ እዮም። ዓወት በዚ ነገር ዝተርጊምና ክንትግበሮ እንተደኣ ጀሚርና ኣብቲ ንደልዮ ቦታ ዘይንበፅሐሉ ዋላ ሓደ ምኽንያት የለን። ናይ ሎሚ ትሕዝቶ ጠቒምኩም ከም ዝኸውን ኣይጠራጠርን። ካብ ናይ ሎሚ ትሕዝቶ ኣዝዩ ዝጠቐመኩም ነጥቢ እንታይ ምዃኑ ኣብ ኮሜንት ፀሓፉሉ ኢኹም። ኣብ ቀፃሊ ብካልኦት ጠቐምቲ ትሕዝቶታት ንኽንራኸብ ነዚ ቻነል ሰብስክራይብ ብምግባር ስድራናትና ኹኑ። ኣብዚ ዘለኹምዎ ሰሰና እዩ።